ሰላም ሰላም ክቡራት ተዓዘብቲ፣ እንኳዕ ደሓን መጻእኩም ናብ ሰውራ ዩቲዩብ። ባርከስ ከምዚ ኣብ ዝሓለፈ ክልተ መዓልቲ ዝተፈላለዩ ቪድዮታት ናይ ሓፍትና ስነ ጥበባዊት ራሄል ተስፋይ ጓል ስገ ተኽለሰንበት ዝተፈላለዩ ቪድዮታት ኣብ ጉዳይ ሓዳራ ዝምልከት ክዝርጋሕ ቀንዩ ኣሎ። ባርከስ እቲ ንሓፍትና ራሄል ተስፋይ ዝተመርዓዋ ካብ ሃገረ ኢንግላንድ ወይ ከዓ ዩኬ ዝኸደ ከም ዝነበረ ተሓቢሩና ኣሎ። እዚ ሓውና ካብ ዩኬ ከይዱ ንሓፍትና ራሄል ተስፋይ ዝተመርዓዋ ስሙ ሳሙኤል ዝበሃል ኮይኑ፣ ሕጂ እዋን ናብ ዩኬ ዓዲ እንግሊዝ ማለት እዩ ተመሊሱ ምስ ደቁ ምስ ሰበይቱን ከም ዝተራኸበ እዩ እቲ ሓበሬታ ዘመልክት። ብዛዕባ እዚ ጉዳይ ዝምልከት ሙሉእ ሓበሬታ ናባኹም ክነቕርብ ኢና። ሰላም ምክታል። ከምኡ እውን ኣብ ጉዳይ ፍትሕ ዘመልከተ ሕፅር ዝበለ ኣበይ ከም ዝበፅሑ ከም ዘለዎ ናባኹም ክነብሎ ኢና። ከብለኩም። ዝርእዋ ደኣ ዓይና ዓይና ተሃራፊት እንድያ ሽኮሪና ዓይና ሓባርዳ ንሳግዳ ክታብ እሰሩለይ። ዘብትና ነዚ ሓበሬታ እዚ ሰብ ምስ ሰምዖ ብዛዕባ ብጣዕሚ ከም ተሰምዖን ኣብ ማሕበራዊ ሚድያታት ከም ተዘርግሐ ከም ዝረኣናዮ ማለት እዩ። እዚ ሓፂር ግዜ ምዃኑ ብጣዕሚ ሰብ ዘሰንበደ እዩ ነይሩ። ኣብዚ ሓበሬታ ብዛዕባ ፍትሕን ኣብ ገለን ክበፅሕ ዝብል ሓሳብ ሰብ ኣይነበሮን ማለት እዩ። ሓሶት ክብል ዝበዝሐ ሰብ ሓሲቡ ማለት እዩ። እቲ መርዓ ዝነበሮም ምስቲ ጽቡቕን ምዕሩግን ደስ ዘብል መርዓ ስለ ዘሕለፉ፣ ኣብ ሓጺር ግዜ ምስቲ ደስ ዘብል መርዓ ተፈላልዮም ወይ ተፋቲሖም ክትብል ክትሰምዕ ዘይገርም ኣይኮነን። ዘሕዝን ማለት እዩ። ብጣዕሚ እዩ ዘሕርቐካ። ዝተፈላለዩ ርእይቶታት እዩ ክዝርጋሕ ቀንዩ። እዚ ዛክት ናይ ግዝያዊ ግርጭት እዩ ዝኸውን ዝብል ሓሳብ ናይ ዝበዝሐ ሰብ ነይሩ። እንተኾነ ግን ከም ተዓዘብናዮ፣ ኣርከስ እቲ ንስነ ጥበባዊት ራሄል ሓፍትና ዝተመርዓዋ ኣብዚ ሕጂ ግዜ ዩኬ ከም ዘሎን ምስ በዓልቲ ቤቱ ወይ ኣደ ደቁን ዝኾነት ጽቡቕ ግዜ ከይሕልፍ ከም ዘሎ እዩ እቲ ሓበሬታ ዝገልጽ ማለት እዩ። ባኢሶም ከም ዘለዉ ወይ ተፈላለዮም ከም ዘለዉ ከዓ እቲ ርጉጽ ሓበሬታ ከም ዘለና እናሓበርና፣ ንራሄል ሓፍትና ወይ ስነ ጥበባዊት ራሄል ተስፋይ ኣብ ኤርትራ ኮይና ክትወልደሉን ክትዝምደሉን፣ ሓሳቡ ከምዚ ኣብኡ ኮይና ንኽትወልደሉን ንኽትዝምደሉን ካልኣይቲ ሰበይቶ ንኽትኮኖ እዩ ዘመልክት ማለት እዩ። ኣብዚ ግዜ እዚ እቲ ራሄል ሓፍትና ማለት እዩ፣ ስነ ጥበባዊት ራሄል ተስፋይ ነቲ ኣብ ኤርትራ ኮይና ከም ካልኣይቲ ሰበይቱ ንኽትወልደሉን ንኽትዝምደሉን ዝብል ሓሳብ ወይ ዝኾነ ነገር ንኸምኡ ከም ዘይተቐበለቶ፣ ከም ዘይተሰማምዑ፣ ኣብዚ ጉዳይ እዚ ከዓ ኣዲኣ ስነ ጥበባዊት ጽገ ተኽለሰንበት ከዓ ኣብ ጉዳይ ጓላ፣ ኣብ ጎድኒ ጓላ ከም ዘላ እዩ እቲ ሓበሬታ ዘሎ ማለት እዩ። ኣብዚ ግዜ እዚ ሕጂ ብዝተፈላለዩ ምንጭታት ማለት እዩ፣ እዚ ሓውና ካብ ኢንግላንድ ዝኸደ ኣቦ ቆልዑ ምዃኑ፣ ኣደ ሰበይቲ ከም ዘለቶን ኣደ ቆልዑ ምዃኑን፣ ኣቦ ቆልዑ ምዃኑን፣ ይቕሬታ፣ ኣቦ ቆልዑ ምዃኑን እቲ ምንጭታት ሓበሬታ ከም ዝበጽሐን፣ ብኣርከስ ራሄል ስነ ጥበባዊት ሓፍትና ነቲ ሓዳር ንኽትጥንጥኖ ኣዲኣ ካብ ጎድና ንኽም ዘላን እሱ ኸዓ ኣብ ዩኬ በዓል ሓዳርን ኣቦ ቆልዑ ምዃኑን ሓበሬታ ከም ዝበጽሐን ንሰን ከኣ ኣብ ጉዳይ ሓዳር ንኽጥንጠን ከም ዝወሰናን እዩ እቲ ሓበሬታ ዘመልክተና ዘሎ። እዚ ሓውና ኸዓ ኣብ ዩኬ ብጽቡቕ ናብራ ከም ዝነብር ዘሎ፣ ኣብ ጽቡቕ ግዜ ከም ዘሕልፍ ዘሎ ምስ ደቁ ምስ ሰበይቱን እዩ ብሰፊሑ ዝግለጽ ዘሎ። ኣብዚ ጉዳይ እዚ ካብ ቅድም ማለት እዩ ዝተፈላለዩ ርእይቶታት ነይሩ። ምኽንያቱ እዚ ይፈልጣ ነይረን እየን ገለ ዝበሃል ሓበሬታ ከም ዘሎ እዩ ዘመልክት። እምበኣርከስ ክቡራት ተዓዘብትና፣ እቲ ቀንዲ መፈላለይኦም ዋላ እቲ ቅድም እኳ ሓበሬታታት ትፈልጥ ነይራ እያ ዝበሃል ሓሳብ እንተነበረ፣ ኣብዚ ሕጂ ግዜ ግን ንሱ ቀንዲ መፈላለይኦምን ከም ዘሎ እዩ እቲ ሓበሬታ ከም ዝበጽሓና ዘመልክት ማለት እዩ። እዚ ሓውና ካብ ዩኬ ምስ ከደ ክምርዓዋ ንስነጥበባዊት ራሄል ተስፋይ ኣብ ጉዳይ ሓዳር ዝኾነ ሓዳር ከም ዘይብሉን እዩ ከም ዝነገራ ዝምልከት። እንተኾነ ግን ዳሕራይ ከም ምስ ተሰምዐ ብዙሕ ቆየቓን ባእስን ከም ዝነበረ እዩ እቲ ከም ዝበጽሓና ሓበሬታ ማለት እዩ። ሕጂ ቀንዲ ትፍትሖም ከኣ ንሱ እዩ ማለት እዩ። እቲ ንኽረዳድኡ ወይ ንኽዕረቑ ወይ እቲ ሓሳባት ኣብቲ ጉዳይ ሓዳር ዝምልከት ብዙሕ ግዜ ከም ዝጸዓሩን ግን ክኾነሎም ከም ዘይከኣለ እዩ ሓበሬታ በጺሑና ዘሎ። ቀንዲ ሽግር ኮይኑ ዘሎ እቲ ካብ መጀመርታ ምስ ተመርዓዋ ብድሕሪኡ ናብ ሃገረ ኢንግላንድ ፈጺሙ ከም ዘይወስዳ ምስ ሓበራ እዩ እዚ ኩሉ ባእስን እዚ ሓዳር ቆልዓ ከም ዘለዎን ከም ዝተፈለጠ እቲ ሓበሬታ ዝገልጽ ማለት እዩ። መባእሲኦም ኮይኑ ዘሎ ሓዳር ስለ ዘለዋ፣ ሓዳር ስለ ዝነበሮ፣ ቆልዑ ስለ ዘለዎ ኣይኮነን። ግን ከኣ ምስኣ ጠቕሊሉ ንኽነብር እዩ መስለኒ ዝስምዕ ነይሩ ማለት እዩ። ሕጂ ግን ጠቕሊሉ ንኢንግላንድ ከም ዘይወስዳ ምስ ሓበራ እዩ ቀንዲ እቲ መባእሲኦም መጺኡ ማለት እዩ። ሕጂ እቲ ሓሳቡ ካብ ትርድኦ ኣብ ዩኬ ሓንቲ ኣብ ኤርትራ ሓንቲ ንኽልተ ሰበይቲ ከም ዝደለየ እዩ ዘመልክት ማለት እዩ። እቲ ቀንዲ መፈላለይኦም ግን እዚ ጉዳይ እዚ ምዃኑ እዩ ብሰፊሑ ዝግለጽ ዘሎ። ኣብዚ ሕጂ ግዜ ጠቕላላ ከም ዘይተሰማምዑን ኣዲኣ ጽገ ተኽለሰንበትን ንሳን ብሓንሳእ ከም ዘለዋን ኣብዚ እሱ ኣምጺእዎ ዘሎ ኣብ ኤርትራ ንኽትከውን ንሱ እናተመላለሰ ንኽመጽእ ጠቕላላ ከም ዘይተሰማምዓን ንሱ ኸኣ ጠቕላላ ከም ዘይወስዳን ኣብ ከም ዘይፍሕፍሕ ከም ዝነበሩን እዩ እቲ ሓበሬታ ዝገልጽ። ከምዚ ኩነታት ከሎ ምፍሕፋሕ ምስ በዝሐ ባእሲ ምስ ኮነ ናብ ሃገረ ዩኬ ከም ተመልሰን ናብ ሓዳሩ ኸኣ ከም ተመለሰን ምስ ቆልዑ ምስ ደቁን ምስ ሰበይቱን ከም ዘሎ ጽቡቕ ግዜ ከየሕልፍ ከም ዘሎን እቲ ሓበሬታ ዝገልጽ። እዚ ግዜ እዚ ብጣዕሚ ከም ተሰምዓ ኣዴና ስነጥበባዊት ጽገ ተኽለሰንበት ከኣ ኣዝያ ከም ዝጓህየትን እዩ እቲ ሓበሬታ ዝገልጽ ብጉዳይ ጓላ ማለት እዩ። እምበኣርከስ ሎማዓንቲ ሒዝናልኩም መጺና ዝጸናሕና እዚ ይመስል። ብኻልእ ትሕዝቶ እስካብ ንራኸብ ብሰላም ቅነ፣ ሰሰናዩ። ቻነል ሓደሽቲ ዝኾንኩም ከኣ ሳብስክራይብ፣ ላይክ ጌርኩም ኣተባብዑና። ብኻልእ ትሕዝቶ እስካብ ንመጻኩም ባይ።